ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን፣ ርሑስ ኣውደ ዓመት ንኩሉ ህዝቢ ኤርትራ ሙሉእ ዓለም ፋሕ ኢሉ ዘሎ። ንሀለ ኤርትራ ኩላትኩም ሰላምታ። ኣነ ልሙድ ሓውኩም ኣብርሃም ውላድ ዲያስፖራ ካብ ጀርመን ኮይነ ናተይ መደባት ዝርግሓልኩም ኣለኹ ከም ኩሉ ግዜ። ሎማዓንቲ መጺአ ከም ኩሉ ግዜ ክዛረብ ምሳኹም ብዛዕባ ጉዳይ ሃገርና። ሕጂ ናይ ሎማዓንቲ መደብ ቁሩብ ፍልይ ኢሉ እዩ። ዝተፈላለየ መደባት ኣሎ። ሕጂ ኣብዛ መደብ ውሽጢ ዝተፈላለየ ኣርእስቲ ክትንክፍ እየ። መጀመርታ ንክብርቲ ዓባይ ሓፍተይ ኣዱ ብሊና ኣድሓነት መጀመርታ ከይመስገንክዋ ክሓልፍ ኣይደልን እየ። ስምታይ ኣዱ ብሊና ከምቲ ንሕና ኩላትና ሪኣ ዘለና ብዙሕ እያ ኣብ ሶሻል ሚድያ ትሰርሕ ዘላ፣ ብዙሕ እያ ኣብ ሶሻል ሚድያ ጥርነፍ ዘላ፣ ሳተፍ ዘላ፣ ብዙሕ ሰብ ይሃ ንኣካታተላ። ኣለዉ ሰባት ዝፈትውዋ፣ ኣለዉ ሰባት ዝጸልእዋ፣ ኣለዉ ፈተውቲ ሎማዓንቲ ንዓ ዝፈትውዋ ጽባሕ ናታ ጸላእቲ ዝኾኑ። ከምኡ እዩ ሶሻል ሚድያ ኣብ ኩሉ ዓለም፣ ጥራሕ ኣብ ጉዳይ ኤርትራ ኾነን። ሕጂ ግን እንታይ እዩ ጸገም? ኣብ ጉዳይ ኣዱ ብሊና ብዙሕ ሰብ እዩ ካብቲ ናታ ቪድዮታት ካብቲ ናታ መደባት ነገራት ቆራሪጹ ወስድ ጥቀመሉ ብጽቡቕ ወይ ብሕማቕ ብዙሓት እዮም። ከምኡ ኸ ኣነ ከምኡ ገይረ። ኣነ ኣብ ዩቲዩብ ነዊሕ ኣለኹን፣ ምናልባት ሕጂ 4 ወርሒ በጺሐ ኣለኹ። ከምኡ ገይረ ካብ ኣዱ ብሊና ብዙሕ ነገራት ወስድ ነይረ። ኣሎ ብጽቡቕ ዝወሰድኩ፣ ኣሎ ብሕማቕ ዝወሰድኩ። ሕጂ ግን ኣዱ ብሊና ናታ መሰል ስለ ዝኾነ ኣድሚን ኣለዋ፣ ከሲሶምኒ ንዓይ ብኮፒራይት ዓጽዮምኒ ክልተ ቪድዮታት ናተይ ማለት። ካብኣ ዝወሰድኩ ዝጠቐምኩ፣ ቆራሪጸ ዝወሰድኩ ቪድዮታት ዝነበሮ ዓጽዮሞ። ሕጂ ምስ ዓጸሞ ኣነ ጸገም መጺኒ ማለት ዩቲዩብ ብጫ ካርት ሂቡኒ። ኣነ እቲ ሕግታት ሕጂ የፈልጦ ዘለኹ፣ ሕጂ የመሃሮ ዘለኹ። ተረዲእኩም? ሕጂ ዩቲዩብ ንዓይ ብጫ ካርት ምስ ሃበኒ፣ ያ ኣብዚ ሕጂ ጉዳይ ክልተ መጺኒ፣ ክልተ ብጫ ካርት። እንታይ ሽዑ ጸገም ስለ ዝኣተኹ ንኣዱ ብሊና ክረኽባ ፈቲነ። ብቅድሚ ምስ ኣዱ ብሊና ብኣካል ተዛሪበ ይፈልጥን እየ፣ ዕሊልና ይፈልጥን ኢና። ኦኬ፣ ብፍላይ ምናልባት ሳና ኣይፈልጠኒ እያ። ስምታይ ኣነ ሃመን ብዙሕ ኣብ ሶሻል ሚድያ ሰርሕ ነይረ፣ ኣብ ፌስቡክ ብፍላይ ብዙሕ ግዜ ላይፍ ወጽእ ነይረ። ሕጂ ቁሩብ ጠፊኤ ኣለኹ። ኣብ ዩቲዩብ ሃማን ሰርሕ ኣለኹ 4 ወርሒ። ፈልጠኒ እያ ምናልባት ብሹመይ ኣብርሃም ከሰተ መሓሪ ፈልጥ ክእል እያ፣ ግን ተዛሪብና ኣይፈልጥን ኢና። ሕጂ ክረኽባ ፈቲነ፣ ጽሒፈላ ብቲ ናታ ፕሮፋይል ብገለይ ብከምዚ። ዳሕራይ ድሕሪ ቁሩብ ሰዓታት ኣብታ ለይቲ እቲ ጸገም ምስ መጸ ርሂበያ፣ መሊሳትለይ ማለት። ምስ መለሰትለይ ነጊረያ፣ እዚ ሽግር ሕጂ መጺኡኒ፣ በዚ ናትኪ ብጫ ካርት ዝመጻኒ፣ ክዓጽውኒ ደልዮም ኣለዉ ዩቲዩብ ገለ ኣርድእያ። ደሓን ኣጆኻ ክከፍተልካ እየ ጸገም የለን ኢላትኒ። ዋ ኣና ተገሪመ። እሞ ኣነ ተጋጌ ናታ ቪድዮታት ወሲደ ከምዚ ከምዚ። ሕጂ ኸ ኣይፈልጠኒ እያ ንዓይ፣ ኣካል ተዛሪብና ኣይፈልጥን። በቃ ዳይሬክት ከምኡ ኢላ መሊሳትለይ፣ ክከፍተልካ እየ ኣጆኻ ክስከፍ ብካን ጽባሕ ክከፍተልካ እየ። በቃ ተጸቤት ጽባሕ ሽዑ ኣብቲ ካልእ መዓልቲ ምስ መጸ ደጊመ ጽሒፈላ ገለይ ናታ ኣድሚን ደሃይ ገይሩለይ። ቁጽረይ ሓቲታትኒ፣ ናተይ ፕራይቬት ቁጽሪ ሂበያ። ሓቂ እዩ እዚ፣ ቁጽረይ ሂበያ። በቃ እሱ ደዊሉ ንዓይ ተዛሪቡኒ፣ ናይ ኣዱ ብሊና ናታ ኣድሚን እየ። ኣጆኻ ንሕና ከፍተልካ ኢና ሕጂ ክሰደሎም እየ፣ ግን ኣብ ቀጻሊ ከምዚ ከምዚ ሕበረታ ሂቡኒ ማለት ብጽቡቕ ዕሊልና። በቃ ሽዑ ተኸፊቱ። ስለዚ የቀንለይ ሽሕ ግዜ ኣዱ ብሊና ክብርቲ ዓባይ ሃፍተይ። ብጣዕሚ ከይመስገንኩ ክሓልፍ ኣይደልን። ኣተዓልል እንዶ ሰብ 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 ሰሓቦ ሰሓቦ ሰሓቦ። ከምዚ ዓይነት ጸገም ምስ ካልኦት ኣማን ነይሩኒ። ከምቲ ብዙሓት ንዓይ ይከታተሉኒ ዝፈልጡ ብዛዕባ እዚ 800,000 ሓቲተ ነይረ። ንበዓል ኤሪሳት፣ ንበዓል ፋኑስ፣ መስትያት ቤትና፣ እዚኦም ኣብኡ ኣብ ኤሪሳት ተጠርኒፎም ዘለዉ ወይ ንኤሪሳት ጉስጉሱ ዘለዉ መስትያት ቤትና፣ ፋኑስ። ሕጂ ኣብኡ ምስ ሓተትኩ እቲ ቪድዮ ቆራሪጸ ሃመን ወስድ ነይረ ካብኦም መደባት ከሲሶምኒ። ዳሕራይ መስትያት ቤትና ነሽነሽ ከይመስገንኩም ክሓልፍ ኣይደልን መልሲ ሂቦምኒ። ምሶም ተራዲኤ ተዛሪበ። እቲ ሶም ንዓይ ከስሱኒ ብፍላይ ነሽነሽ ኣልይዎ። ግን ፋኑስ ካብ ሎማዓንቲ መልሲ ሃበንን። መልሲ ሃበንን ከሲሱኒ ኣሎ። እታ ክሳስ ካብ ሎማዓንቲ ተሪፋ ኣላ። ውላ ሓንቲ። ስለዚ ክምስግኖ ኣይክእልን እየ። ፋኑስ ኔትወርክ ውላ ሓንቲ ጽሒፍካሉ መልሲ ህበካኒ። ከምኡ ሃትዮም ኣብ ኤሪሳት ዘለዉ ወይ ኣብዚ ጉዳይ ናይ ገንዘብ ከም ኢየሩስ ሃይለ፣ እዚኣ ሴምሃር ኤሪና፣ በቃ እሶም ከምኡ እዮም፣ መልሲ ህቡሃን እዮም። በቃ ናቶም ኣባል ይኹንካ እንተኮይንካ ኢንተረስት ንዓኻ ይብሎምን። ስለዚ ኩሉ ሆነን ካብቶም ዓበይቲ ንፉዕ፣ ኩሉ ሆነን ካብቶም ዓበይቲ ሕማቕ። እዚኣ ንኽብለኩም ፈቱ። ከም ውላድ ዲያስፖራ ናብ ስደት ተወሊደ ዝዓበኹ መንእሰይ፣ ኣብ ጉዳይ ሃገረይ ጽዕር ዘለኹ፣ በቲ ናተይ ኣፍልጦ፣ በቲ ናተይ ዝክእሎ ነገራት ማለት፣ ከምኡ ናተይ ኣቦይ ሓሚሙ ኣፉ ተዓጽዩ ብስትሮክ ነጊረኩም እየ፣ ኣብ ላይፍ ሃማን ኣርእየኩም። ሕጂ እየ ናቱ ታሪክ ፈልጥ ዘለኹ፣ እሱ ብዛዕባ ናቱ ታሪክ ተዛሪበ ይፈልጥን። ያ፣ ሕጂ ኣነ ሰሚዐ፣ ግን ኣነ እንታይ ፈልጥ፣ ኣቦይ መራ ተቃዋማይ እዩ፣ ሓቀኛ ሰብ እዩ። ስለዚ ኣነ ናተይ ጉስጓስ ንባዕለይ ጀሚረ፣ ከም ውላድ ዲያስፖራ፣ ከም መንእሰይ ኣብ ጉዳይ ሃገረይ ተጠርኒፈ ጽዒረ። እንታይ ረኣኹ? ብዙሕ ጉድ ርኤ፣ ብዙሕ ጽቡቕ ርኤ ኣብቲ ደንቢ ፍትሒ ማለት። ሕጂ ግን ኣብቲ ጉዳይ ናይ ኣቦይ፣ ኩሉ መንእሰይ እንታይ ፍትና ኣለዎ፣ ሓደ መዓልቲ ንኣቦኡ ክሓልፎ። ኣነ ሃና ኣቦይ ክሓልፎ ይደሊ። ግን ናይ ኣቦይ ታሪክ ቀሊል ሆነን። ተረዲኩም? ነጊረኩም እየ ኣብቲ ላይፍ ወፅየ። ሕጂ ሃማን ሓቲተሉ፣ ምስ ሰባት ተዛሪበ፣ ኣቦይ ኣብ ህዝባዊ ግንባር ተሳሊፉ፣ ያ፣ ኣብ ኣዲስ ኣበባ ትምህርቲ መሃር ነይሩ፣ ላዕሊ ደረጃ። ሽዑ ምስ ሰምዐ ውግእ ምስ ተጀመረ፣ በዓሉ ከይዱ ኣዲስ ኣበባ ገዲፉ፣ ብኡጋደን ገይሩ ናብ ሶማልያ ኣትዩ፣ ብሶማልያ ናብ የመን፣ ብየመን ገይሩ ናብ ሳሕል ተሳሊፉ። ኣብ ሳሕል ተጋዳላይ ነይሩ። ዳሕራይ ምስ ረኣሞ ብጣዕሚ በሊሕ እዩ። እቲ ናቱ ብልሕነት ምስ ረኣሞ እንታይ ገይሮሞ? ካድረር ገይሮሞ። ፖለቲካል መደባት ኮሚሽናሪ ተማሂሩ፣ እሱ ተማሂሩ ሽዑ ከም ካድረር ሰርሕ ነይሩ ኣብቲ ህዝባዊ ግንባር ማለት፣ ኣብቲ ምሁር ኣካል እዩ ነይሩ ናይ ህዝባዊ ግንባር። ሽዑ ከመይ እዩ፣ በቃ ከምቲ ንስኹም ዝፈልጥዎ ማለት ኩሉ ሰብ ኣይፈልጦን እዩ፣ ግን ኣለዉ ብዙሓት ብዛዕባ ታሪክ ናይ ህዝባዊ ግንባር ዝፈልጡ ኣብኡ ነይሮም። መንካዕ ዝበሃሉ 34 ደቂ ኣከለጉዛይ፣ ከምኡ 10 ቁሩብ ልዕል ዝበሉ ካብ 10 ካብ ካልእ ኣውራጃ ዝመፁ ናይ ሓማሴን ሃ ነይሮም፣ ናቶም ሹም ዝነበሮም። ግን እዞም መንካዕ ዳርጋ ከባቢ 48 ነይሮም፣ ሓደ ካብኦም ኣቦይ እዩ። በቃ ኣነ እዚ ሕጂ እየ ፈሊጥ፣ እሱ ባዕሉ ተዛሪቡኒ ይፈልጥኒ። እሱ ሓደ ኣብዞም መንካዕ እዩ። እሶም እቲ G15 ዝገበሮ ሽዑ እዮም ገይሮሞ። ባዕሎም ምሁር ኣካል ናይ ህዝባዊ ግንባር ነይሮም። እንታይ ገይሮም? ኣርእስቲ ጽሒፎም፣ ነጥብታት ጽሒፎም፣ ሰምታይ እዮም እሶም ነቲ ኣካይዳ ናይ ኢሳያስ ዘይድግፍዎ ከም ምሁር ኣካል ናይ ህዝባዊ ግንባር። ሕሰቡ፣ ብቅድሚ G15። እስኹም ብዛዕባ G15 ኢኹም ዛረቡ ሙሉ መዓልቲ። እሶም ብቅድሚ G15 ኦልሬዲ ተዛሪቦሞ ነይሮም እቲ ሓቅታት። ስለዚ ኣነ ብጣዕሚ እኮርዕ ብኣቦይ። ብጣዕሚ እሱ ባዕሉ ተዛሪበ ይፈልጥኒ። ከም ትሪኦኩም ዘለኹ ኣብዚ ሶሻል ሚድያ ወፂኹም ጠራራዕ ብሉ ብዙሓት ጸርፈኩም ኣይደልን። ግን ብዙሓት ኣለኹም ነተ ነብስኹም ኣብ ዝባን ኮፍ ብልዋ። እንታይ ጌርኩም? ኣብ ስደት ምሳይ ኮፍ ኢልኩም ኣለኹም ኣብ ስደት። ብዩቱብ ረብሕ ኣለኹም፣ ብገለ ረብሑ፣ በዚ ጎፉንድሚ፣ በገለ ገለ ይገብሩ፣ ገንዘብኩም እኩብ ኣለኹም። ኣቦይ ገንዘብ ኣኪቡ ይፈልጥን፣ ገንዘብ ሓቲቱ ይፈልጥን፣ ጎፉንድሚ ገይሩ ይፈልጥን፣ ዩቱብ ቻነል ከፊቱ ይፈልጥን። ግን ሓደ ኣብቲኦም መንካዕ እዩ። እቶም መብዛሕትኦም መንካዕ ሞይቶም እዮም። ያ፣ እሱ ኣሎ። ግን ኣፉ ተዓጽዩ። ናይ ኣብርሃም ኣፉ ተኸፊቱ። ስለዚ ኣነ ናይ ኣቦይ ታሪኽ ክሓልፍ ዝደሊ፣ ንኣቦይ ክሓልፎ ደሊ። ኣቦይ ናተይ መምህር፣ ኣቦይ ናተይ መራሒ። ክሓርቕ የብልኩምን ወይ ክግረም የብልኩምን። ኣነ ደድሕሪኹም ኣይጎይን ተኾይነ። ኣነ ማዕኩር ልህጽ ኣይደልን ወይ ደድሕሪ ሰባት ከይድ ኣይደልን። ናተይ ሓሳባት ኣለኒ፣ ምስ ኣምላኽ እየ ኣነ ክጓዓዝ። ስለዚ ኣብ ቀጻሊ ኣነ ኩሉ መንእሰይ እንታይ ክላብዎ ደሊ፣ ብሓንሳብ ንስራሕ፣ ብሓንሳብ ንዕበ። ኣነ ንኣቦይ ክሓልፎ ስለ ዝደሊ፣ ናተይ መገዲ ሃማን ኣብ ኤርትራ ክወስደኒ ክእል እዩ ሓደ መዓልቲ። መሬተይ ክወስድ፣ መሬት ኣቦይ። ግን ምስ ንፉዓት ተባዕታይ መንእሰያን ክሰርሕ ደሊ። ቅንኣት የድልየናን፣ ሰብ ምንዓቅ የድልየናን። ምስ ጎረቤትና ተከባቢርና ኢና ንሕና ክነብር ደሊ። ከምቲ ኣዱ ብሊና ሕጂ ብዙሕ ጉስጉሶ ዘላ፣ ምስ ህዝቢ ትግራይ ሕውነት ጌርና ክነብር፣ ብሰላም ምስቶም ጎረቤትና ክነብር፣ ኣነ ኻ ከምኡ ድልየት ኣለኒ። ከም ቢትወደድ ጀነራል ቢትወደድ፣ ክቡር ጀነራል ቢትወደድ ተዛረበና ንዓና፣ መንገዲ ሰላም፣ ዕርኽነት፣ ናብ ብረት ሒዝካ ናብ በረኻ ምሃት ሆነን፣ ፈተውቲ ከብዝሕ፣ ጸላኢ ቁሩብ ክገብሮም ተዛሪቡኩም እዩ ብሓጺሩ። ንዑ ሰምዕዎ። ስለዚ ኩላትኩም መንእሰይ ኣብዚ ቲክቶክ ዘለኹም፣ ከም ወዲ ኢዮብ፣ ከም ዮርዲ፣ ሃኒ ኢልኪ ዝኣትው ሓፍተይ፣ ከምኡ ኣለኹም ብዙሓት፣ ብሓንሳብ ንስራሕ። ኣስቴል፣ ፋቫሊ፣ ከምኡ ኻ ከም በዓል ነሽነሽ ዘለኹም መንእሰያት፣ ፋልፋሳ፣ ኣብ ቀጻሊ ኣነ ምስ ኩላትኩም ክሰርሕ ድሌት ኣለኒ። ወዲ መንካዕ እየ። ንኣቦይ ታሪኽ ክቅጽሎ እየ ደሊ። ብጣዕሚ ኣነ ኮርዕ ብኣቦይ። ኣነ ኻ ከምኡ ንባዕለይ ተኣሲረ ነይረ ኣብ ጀርመን፣ ነጊረኩም እየ ናተይ ታሪኽ። ስለዚ ናተይን ናይ ኣቦይን ታሪኽ ፓራሌል ኣለዎ ብዙሕ። ኣነ ሕጂ እየ ፈሊጠ ናይ ኣቦይ ታሪኽ። ንባዕለይ ጀሚረ ናተይ ጉዕዞ ኣብዚ ጉዳይ ናይ ኤርትራ። ያ፣ ሕጂ ኻ ናይ ኣቦይ ታሪኽ ምስ ሰማዕኹ ኸዓ ዳብል ሞቲቬሽን ኣለኒ። ነዚ ናተይ መገደይ ክቅጽሎ፣ ናብ ቅድሚት ክወስዶ፣ ያ፣ ነቲ ዕላማ ናይ ኣቦይ ናብ ተግባር፣ ናብ መጨረሻ ከብጽሖ። ህዝቢ ኤርትራ ኸ ንፉዕ እዩ፣ ገርሂ ህዝቢ እዩ፣ ብሩኽ ህዝቢ እዩ። እስካብ ሕጂ ብዙሕ እዩ ሓጊዙኒ፣ ብዙሕ እዩ ደጊፉኒ። ኣነ ኸ ከይመስገንኩ ክሓልፍ ኣይደልን እየ። ኣብ ቀጻሊ ኸ ብሓንሳብ ክሰርሕ ኢና። ኣነ ኩሉ ሻዕ ክብሪ ኣለኒ ናብ ህዝቢ ኤርትራ። ህዝቢ ኤርትራ ከዓ ሕቶ ኣሎ ተኮይኑ፣ ሓሳብ ኣሎ ተኮይኑ፣ ኩሉ ሳዕ ጸሓፉለይ። ናተይ ቻናል ንኩላሃትኩም እዩ። ኩላሃትኩም መንእሰይ ኣብ ሙሉእ ዓለም ዘለኹም ምሳይ ክሰርሑ ኩልኹም ብዙሓት ኣለኹም። መንእሰይ ምሳይ ደሃይ ዘለኩም ንዓይ ጸሓፍኩምለይ፣ ብውሽጢ መስመር ምሳይ ዳወል ዘለኹም ገለ ብዙሕ መደባት ይመጽእ ዘሎ ኣብዚ ኣብርሃም ከሰተ መሓሪ ዝበሃል ቻናል ማለት። ስለዚ ኣነ ብጣዕሚ ሕጉስ እየ። ያ፣ እቲኦም ሃ ጻረፉ ዘለኹም ወይ ርብሽ ዘለኹም ንባዕልኹም ጥብዓት ዘይብልኩም ክዛረቡ፣ መዓንታ ዘይብልኩም ወጺኹም ክዛረቡ፣ ግን ብኢድኩም መጺኹም ብሉኒ ንዓይ ንስኻ ኣጋዝያን ኢኻ፣ ንስኻ በቲ ናትካ ወለዶ ኣጋዝያን ኢኻ፣ ምስ ትግራይ ትግርኛ ክትጥርነፍ ኣለካ፣ ወይ እዚኦም መጺኦም ሕማም ናይ ኣውረጃነት ዘለዎም ወይ ናይ ዓሌት ሕማም ዘለዎም ግረፉኒ ይብለኩም ኣለኹ ብልቢ። ኣነ ሕግን ፍትሕን ኣብ ኤርትራ ክፈጥር ደልየ ዘለኹ፣ ሕግን ፍትሕን በቃ ሕግን ፍትሕን ንኤርትራ እያ ንፈጥር ደልየ ዘለኹ። ካብኡ ንላዕሊ ክፈጥር ዝደሊ ነገር ኣብ ጉዳይ ኤርትራ የለን። ሽዑ ሕግን ፍትሕን ምስ ተፈጠረ እቲ ንፉዕ ክመርሕ ክኢሉ እዩ። ሳሆ ተኮይኑ፣ ኩናማ፣ ቢሌን፣ ራሻይዳ፣ ሃዳረብ፣ ትግርኛ፣ ትግረ፣ ኣይግደሽኒ። ኣይግደስኒ ንዓይ። እቲ ንፉዕ ክመርሕ ኣለዎ፣ እቲ ብርቱዕ ክመርሕ ኣለዎ። ህዝቢ ክውዝን፣ ንሕና እውን ንውዝን ወይ ተጋጌ። ስለዚ ትግራይ ትግርኛ ነይሩ ኣብቲ ግዜ ኢሳያስን መለስን ኣብ ስልጣን ዲፕ ኣለዉ። ኣብ ወያነ ሃማን ከምኡ ሓሳብ ነይሩ ዓቢ ትግራይ ክፈጥር ገለ። ግን ኣይተዓወተን። ስለ ዘይተዓወተ ሎማዓንቲ ኤርትራ ክኣምነላ ኣለና። እታ ሃገር ተፈጢራ እያ። በቃ ኤርትራ ተፈጢራ እያ። ንኤርትራ ኣሚንና ክጉዓዝ ኣለና። ንኤርትራ ሕግን ፍትሕን ክፈጥረላ ኣለና። ንህዝቢ ትግራይ ኸኣ እንቋዕ ኣብዛ ኣብጽሓኩም። ጽቡቕ ምርጫ ጌርኩም ኣንጻር እቲ መሪሕነት ናይ ዶክተር ኣቢ ጽቡቕ ጌርኩም ንፉዓት። ብጣዕሚ ጽቡቕ፣ ቀጽልዎ እዚ ናትኩም ጉዕዞ። ንሕና ተከባቢርና ኢና ነብር ብሓንሳብ ኩላትና ትግርኛ ተዛረብቲ ኣብ ሙሉእ ዓለም ዘለና። ስለዚ ርሑስ ኣውደ ዓመት ንኩላትኩም። ሄፒ ኒው ይር እቶም ኣሕዋትና ኣብ ኢትዮጵያ። ሰላም ግዜ ንኩላትኩም ምስ ስድራኹም ኣብ ሙሉእ ዓለም ዘለኹም። ናትኩም ሓውኩም ኣብርሃም ውላድ ዲያስፖራ ወዲ መንካዕ። ፒስ፣ ቻው፣ ኦረቫ፣ በዓል ሰላማት። ኣብ ርሑቕን ኣብ ቀረባን ዘለኻ ወገነይ ውጹዕ ብዱል ከምዚ ኸማይ፣ ምስ ተፈጠርካ ንኸርተት ዝተፈጠርካ ምስኪን ህዝቢ ኤርትራ፣ ብዱል ህዝቢ ኤርትራ፣ ጥሉም ህዝቢ ኤርትራ፣ ከመይ ትቕኒ፣ ከመይ ትቕኒኹም ድማ በዚ ኣጋጣሚ እዚ ንኹልኻትኩም ተጋሩ ኣሕዋትና፣ ናይ ብሓቂ ደስ ደብል ታሪኻዊ መዓልቲ፣ ኣብዚ በጺሕኩሞ ዘለኹም ደረጃ ንኽትበጽሑ ብዙሕ መስዋእቲ፣ ብዙሕ ብድሆ፣ ብዙሕ ቻሌንጅ ሓሊፍኩም፣ ኣብ መንጎ ኣርባዕተ ሓሙሽተ ሓዊ ተኸቢብካ፣ ብሓሙሽተ ሽዱሽተ ባሕሪ ተኸቢብካ፣ ብሓሙሽተ ሽዱሽተ መኣዝንካ ብጸላኢ ተኸቢብካ፣ ነዚ ታሪኻውን ዕዉትን ዝኾነ መዓልቲ ክትጎናጸፉ፣ ብሓቂ ብቓልስኹምን ብደምኩምን፣ ብዕጽምቲ ደቅኹምን ጀጋኑኹምን ዘይትደራደሩን፣ ናይ ብሓቂ ብታሪኽኩም፣ መሊስኩም ነቲ ታሪኽኩም ክትቅጽሉን፣ ነቲ ዝተዋህበኩም መሰል ርእሰ ውሳኔ እንታይነትኩም ከተረጋግጹ፣ ብኣነ ዝመረጽክዎ መንግስተይ እየ ዝግዛእ ዝብል ኒሕን ሓቦን፣ እሞ ድማ ብዙሕ ዓይነት ዝተፈላለየ ተፈጥሮኣዊ ጸላኢ፣ ኮሮና፣ ከምኡ ድማ ኣበበች፣ ንኣበበች ድመስሉን ህግደፍን ካልኦት ዝኣመሰሉ ጸላእትን ካልእን ተኸቢብካ፣ ነዚ ታሪኻዊ መዓልቲ ብጅግንነትካን ብስረኻን ፈጺምካ ድማ ንሻድሻይ ምርጫ ኣብዚ ደረጃ እዚ ንኽትበጽሕ ብጽፍርኻን ብሓይልኻን ብሓቦኻን እሞ እንቋዕ ኣብቅዓካ። ከም ሓንቲ ኤርትራዊት ኣክቲቪስት እንቋዕ ኣብቅዓካ፣ ንኽቡር ህዝቢ ትግራይ ክብል ይፈቱ። ውጽኢቱን መወዳእትኡን ድማ ዝሕጉስን ደስ ዘብልን ልባትኩም ዝመልእ ሓድሽ ዓመት ክኾነልኩም፣ ንዓኹም ደስ ዘብል መንግስቲ፣ ንዓኹም ዘሐጉስ፣ ንዝጠመየ ዘጽግብ፣ ንዝዓረቐ ዝኸድን፣ ንዝሓመመ ዝሕክም፣ ንዘይቀሰነ ድማ ዝቐስን፣ ኣብ ቤት ማእሰርትታት ኣብ ፍቑዶ ስደት ኮይኖም ዝተፈላለዩ ዓይነት ስደተኛታት ንዝበኽዩ፣ ከምኡ ድማ ስደተኛታትኩም ዝእክብን ዝጥርንፍን፣ ናይ ብሓቂ ናይ ህዝቢ ሕድሪ ተቐቢሉ ኣብ ሕድሪ ጸኒዑ ነቲ ህዝቢ፣ ናይ ህዝቢ ድምጺ ሰሚዑ፣ ናይ ህዝቢ ልቢ ሓልዩ ዝኸይድ መንግስቲ ከተቑሙ ድማ፣ እዚ ናይ ማንም ኤርትራዊ ጽቡቕ ናይ ደለይቲ ፍትሒ፣ ብፍላይ ማለት እዩ፣ ናይ ደለይቲ ፍትሒ ሰናይ ትምኒትና ምዃኑ ንደለይቲ ፍትሒ ወኪለ እዚ ጽቡቕ ትምኒተይ ክገልጸልኩም ፈቱ። ነቶም ከማይ ዝኣመሰሉ፣ ኣብ ናተይ ውድብ ወይ ድማ ኣብ ናተይ ፓርቲ ዘለውን ካልኦት ንዓይ ዝመስሉ ኤርትራውያንን ዝብልዎ ቅዱስ ዕላማ ስለ ዝኾነ ማለት እዩ። ስለዚ እንቋዕ ኣብቅዓኩም። ንሕና እውን በቲ ናትኩም ሓጎስ ሕጉሳት ኢና፣ በቲ ናትኩም ዓወት ብጣዕሚ ዕዉታት ኮይንኩም ሞር ውጽኢቱ ክዕግበኩምን ብውጽኢቱ ክትሕጎሱን ኦሬዲ ንሪኤኩም ኣለና። ስለዚ ዮሃና እንቋዕ ኣብቅዓኩም። ንዓና ድማ በዚ ኣጋጣሚ እዚ በዚ ዝገበርኩሞ ታሪኻዊ መዓልቲ ንዓና ንኤርትራውያን ኣዝዩ ቅዱስ ቅንኢ ከም ንሕድር ገይርና እዩ። ናይ ብሓቂ ህዝቢ ፓወር ከም ዝኾነ፣ ህዝቢ መንግስቲ ከቕውም ከም ዝኽእል፣ መንግስቲ ክግልብጥ ከም ዝኽእል፣ ዝተዛረቦ ክስማዕ ከም ዝኽእል፣ ንድደለዮ ድሸይም፣ ንድደለዮ ደውርድ ህዝቢ ከም ምዃኑ ንዓና ድማ ዓቢ ትምህርቲ ተማሂርና ኣለና። ብፍላይ ድማ ነዞም ኣብ ደንበ ፍትሒ ዘለና ደለይቲ ፍትሒ ኤርትራውያን ማለት እዩ። ህዝቢ ሕማም ኮሮና ኣይዓጅቦ፣ ህዝቢ ዝኾነ ይኹን ዓይነት ሽግር ክዓግቶ ከም ዘይክእል ናይ ህዝቢ ማዕበል፣ ናይ ህዝቢ ድሌት፣ ማንም ኣህዳዊ፣ ማንም ደርጋዊ መፅዩ ወይ ድማ ማንም ዓምፃፂ ስርዓት መፅዩ ጠጠው ከብሎ ዘይክእል ሓይሊ ናይ ህዝቢ ምዃኑ ድማ ብዓይንና ርኢናዮ። ስለዚ ውፅኢት ፃዕርኹም እሞ ዮሃና እንቋዕ ኣብቅዓኩም። ነቲ ንሕና ደለይቲ ፍትሒ ኮይንና ነዊሕ ዓመታት ዝፀዓርናሉን ንነዊሕ ዓመታት ድማ ክሳብ ሕጂ ክጥርነፍን ናብ ሓደ ውሳኔን ስጉምትን ክበፅሕ ዘይከኣለ ቃልስና ቃልሲ ህዝቢ ኤርትራ፣ ቃልሲ ውፁዓት ድማ ነዚ ንስኹም ረኺብኩሞ ዘለኹም ኣጋጣሚ ክንረክብ ናይ ብሓቂ ከምዚ ናትኩም ሓጎስን ከምዚ ናትኩም ሓርነት ረኺብና ኣብ ቦታና ኣብ ዓድና ከድና ንዓና ዝኸውን ንህዝቢ ዝውክል መንግስትና ክንመርፅ ድማ ፅቡቕ ትምኒትኩምን ፀሎትኩምን ከይፍለየና ድማ የተሓሳስበኩም ወይ የዘኻኽረኩም ማለት እዩ። ዮሃና ንኩሉ ህዝቢ ትግራይ እንኳዕ ኣብቅዓካ። ካብ ሓውኻ ኣብ ደንበ ፍትሒ ዘሎ መንእሰይ ኤርትራውን ከምኡ ድማ ኣቦታትን ኣዴታትን ማለት እዩ ንዓይ ዝውክሉ እቶም ንዓይ ዝመስሉ መብዛሕትኦም እዚ መልእኽቲ እዚ ማንም ኤርትራዊ ናይ ሕማቕ ናትኩም ኣይምነይን ካብ ሕጂ ንኔው። ከምቲ ኣነ ዝበልኩኹም ቅድሚ ሕጂ እውን እቲ ዝነበረ ፀርፍታት፣ እቲ ዝነበረ ብሃሰሰ ለባም ዝኽየድ ዝነበረ ናይ ህግደፍ ፖለቲካ ተዘይኮይኑ ኩሉ ኤርትራዊ እቲ ሓቂ እናበርሃሉ መፅእ ስለ ዘሎ መን እዩ ደጀኑ፣ መን እዩ መፀግዒኡ፣ መን እዩ ዝሓልየሉ፣ መን እዩ ብፃዩ፣ መን እዩ ሓዉ እናረኣየ መፅእ ስለ ዘሎ ኩሉ ህዝቢ ኤርትራ በዚ እውን ደስ ይብለኒ ማለት እዩ። ኣነ ካብቶም ዝነቕሑን ብይቕሬታ ብምሕፃብ ፖለቲካ ሓንጎለይ ዝተመሓየሽኩ ሰብ ስለ ዝኾንኩ ማለት እዩ። ስለዚ የቐንየልና ንስኻትኩም እውን ስለቲ ትገብሩልና ዊሽስ፣ ስለቲ ኣብ ዓድኹም ዝሃብኩምና ናይ ቃልሲ ባይታ፣ ስለቲ ተተባብዑና ኣጆኹም ስለትብሉና እቶም ግዱሳት ተጋሩ እውን ብጣዕሚ ከየመስገንኩኹም ክሓልፍ ኣይደልን እየ። ስለቶም ወፅዓና ትርድኡ ኣብዚ ኩላትና ኤርትራውያን ክንፈልጦ